متكال صغري كرمي موسانا كنفلطم زغبانا ساينساو حقن غناو صعبيناتن قداتاتون سلام كبران تخاتلت ناز مدب كمي كنيخوم سلام أملاك مسخم كون لا تمنخو انقع بدحان لابغانا حساب تيفي بسلام مزخم ممبر ناس نغمامي كساب مودة تامسانا ختصول حند عدمكو نامنا يلوم تحسنا قبلكم متكال صغري خبال سامعنا لنا إذا دما زغودل صغري ويكا زبرح رأسي نمفواس تباهلو بحكمنا وأقبابات زتقومليو أمو إذا متكال صغري زبهال دلو ميتكا ميتي وحسديو كمون نوح زن حمام كسعب يخليو كمون كل سبب كتكلي يخليو نزبلن كالن حتو أعمو قبلنا خرينا كسامو داتا بحساب نتنح مكزتالو نخطعمنا متكال صغري انتاي بزبل حتو نجمر حصر بزبله متكال صغري كبهال نكلو بحكمنا واقباب زكايد كوينو كاب لغاس بوتا مبزحتو غزي كاب ناي دحريت رسنا ويكا ناي غون رسنا كوينو نابت تقبالو بوتا مالت نابت غوديلو زلو صغري ويكا بريح دلو رسي صحق صغري زقعزلو مطبحتاوي اقبابيو إذا خا بخلتك عند ساينساو أقبابات يكايد اتحدى FUE مالت follicular unit extraction كون كله اتخال ايدما FUT follicular unit transplantation يو اتي قداماي أقباب أسرها مالت follicular unit extraction نولك أو زرت صغري ببحادة اندامن تأسو كابن نابن بمزووار سرحو خوينو اتي استمن تأسد صغري قلتيفو زحاو خوينو دققتي تسلمت نتبتاتكن يقدفيو اتي كالايا قباب نايمت كالت صغري مالت follicular unit transplantation كا نوشتو قربت كابن نابن بمنقصقاس زتكال خوينو ازي بسلاز قدفيو ازي كنبلن كلنا حادث صغري زي كونه قربت مس صغري زلو نافت بريح زلو بوتا بمنقصقاس يزكايد كم كاليت نتبي إن رادما وحسديو زبليو بساينساو مرتعون دحنات نرأيو بساينساو منقدي وحسديو زبل حتو وكوا زبل انتخونه جن تبل قتلقن على مصنعتات كاب زملكتوو كاب أستاذ 85 كساب 95% وصيتاو زخونه عوتات علو ازي كنبلن كلنا جن اتستدخلت صغري مبزحتو غزي بتفطرو يصنحن يعبن نمباليو እቲ صغري بتفطرو يصنحن يعبن نبلالنا يخون امبر حجون مطبحت مخانو ايترفون እቲ مسرح متكال نتناي قربت مكلخلي بمسبار يزكايد እቲ مسرح وحسيو زبل مرتعوتات ابتن باشحاز قصر عوتات مزيهتات حكمنا اكو انتهالو ناي حرقاتات مرتعون ابتن فقازي بلن حكمناتات يركبيو እዚ ድማ مسرحيتاتهم صري مزيكون ويون تم حكاين بقعات مزيكونو እቲ ጸገም ካው خجمر يخيليو كمثال سيتنت بالعلنا نزاربا دما እዞም ኣብ ላዕሊ ዝጠቕስናዮም ኮሚሎም ከለው ምስ ንተክልከ ጎናው ሳዕቤን ኣለወዲዩ ዝብልዩ ድሕሪ ምትካል ጸጉሪ ልሙዳት ጎናው ሳዕቤናት እዞም ድሰብዮም ቀዳማይ ሕበት ናይ ግንባርና ምዝሓበት ናስታ 3 መዓልቲ ክጸንሕ ይኽእል ካልኣይ ስንባደ ኸስዕብ ዝኽእል ኩነቱን ከጋጥም ይኽእል እዩ እዚ ማለት ድሕሪ መጥባሕቲ ድሕሪ ክልተ ሰሙን እቲ ዝረአ ዝነበረ ጸጉርና ክወድቕ ይኽእል እዩ እዚ ግን ስንባደ ክፈጥረልና የብሉን ምክንያቱ እቲ ሓድሽ ዝተተኽለ ጸጉሪ ብሂወት ስለዘሎ ክበቁል ይኽእል እዩ እዚ ድማ ግዝያዊ ተርእዮ ምዃኑን ብሳይንሳዊ ድማ ግብረ መልሲ ከም ዘለዎን ስለዘተኣማምን እዩ ብተወሳኺ ሰሓ ወይ ከዓ ሕኸኽ ከስዕብ ይኽእል እዩ እዚ ድማ ናይ ሕውየት ምልክት ምዃኑ እዮም ዝሕብሩ እዞም ኣብ ላዕሊ ተጠቒሶም ዘለዉ ግዝያውን ልሙዳትን እዮም بزي كازكن تنقي ويكاني نباري زخون حمام كسعبلنا يخل دي نزبل
ሳይንስ ከም ዝሕብሮ ምትካል ፀጉሪ መንሽሮ ወይ ከዓ ውሽጣዊ ሕማማት ዘስዕብ ከም ዘይኮነ እዩ ይኹን እምበር ኣቕሊልካ ዘይርአ ፎሊኩላይትስ ማለት ነድሪ ፀጉሪ ፀጉሪ ወይ ከዓ ረኽሲ ቆርበት ከስዕብ ይኽእል እዩ ኣብ ኣዝዩ ሳሕቲ ዝኾነ ኣብ ሙሉእ መሳርሒ ዘይብለን ሕክምናታት ኣዝዩ ድኹም ዝኾነ ናይ ፅሬት ኣገባብ ኣብ ዝረኣየሉ መሳርሒታት ብግቡእ እንተዘይመኺኑ ማለት እዩ ብደም ንዝመሓላለፉ ሕማማት ምቅላዕ ተኽእሎ ኣለዎ በዚ ምክንያት ድማ ኣብተን ሙሉእ መሳርሒ ዘይብለን ሕክምናታት ድሕሪ ነዊሕ ግዜ ክቡር ዝኾነሉ ዝኾነ ሰብ ፀጉሩ ከትክል ይኽእል ዶ ንዝብል ሕቶ ዝኾነ ሰብ ፀጉሩ ከትክል ኣይክእልን እዩ ክተኽሉ ዝኽእሉ ኣለዉ ገለ ሰባት ድማ ብምክንያት ዕድመ ድዩ ወይስ ብምክንያት ጥዕና ክተኽሉ ዘይክእሉ ኣለዉ ክተኽሉ ዝብል ዘለኹ ከትክሉ ንምባል እዩ ንኣብነት እንተሪእና ኣብ ማእኸላይ ዕድመ ዝርከቡ ሰባት እንተደኣ ብርሒ ኣጋጢሞም እሞ ከዓ ሙሉእ ጥዕና እንተደኣ ሃልይዎም ብስፔሻል ዝኾነ ዶክተር ከምኡውን ኣብ ምዕቡልን ፅፉፍን ዝኾነ ሕክምና ከተግብርዎ ከም ዝኽእሉ ይሕበር ከምኡውን ብዕድመ ንኣሽቱ እንተደኣ ኮይኖም ማለት ትሕቲ 25 መስርዕ ምትካል ፀጉሪ ኣይምከርን እዩ ምክንያቱ ድሕሪ ምትካሎም ድሕሪ 2 ዓመት ከም ብሓዱሽ ክበርሑ ተኽእሎ ስለ ዘሎ እዚ ድማ ዘይልሙድ ተርእዮ ማለት እዩ ብተወሳኺ እቲ ናይ ምስሓው ናይ ፀጉሪ ወይ ከዓ ናይ ምርጋፍ ፀጉሪ ጠንቂ ፀቕጢ ዋሕዲ ቫይታሚናት ወይ እውን ካልእ ጥዕናዊ ፀገም እንተደኣ ኮይኑ መስርሕ ምትካል ፀጉሪ ኣይምከርን እዩ ምክንያቱ ዕውት ስለ ዘይከውን እንታይ ደኣ መጀመርታ ውሽጣዊ ፀገማት ክስተኻኸል ስለ ዘለዎ ከም ናይ መወዳእታ ነጥቢ እንሪኣ ድማኒ ሳዕቤናቱ ከመይ ጌርና ክንከላኸሎ ንኽእል ኣብዚ ከም ነጥቢ ከነልዕሎ ዝግባአና ቅድምን ድሕርን መስርሕ ናይ ምትካል ፀጉሪ ዘሎ እዩ ቅድሚ ናብ መስርሕ ምእታውና ክንገብሮ ዘለና ምርጫ ሓኪም እዩ ኣድህቦና ኣብ ክብርን ምሕሳርን ዋጋ ዘይኮነ መጀመርታ ስፔሻል ዶክተር ምዃኑን ነቲ መስርሕ ንኸካይድ ላይሰንስ ወይ ከዓ ፍቓድ ወረቐት ኣለዎ ድዩ ከምኡውን ቅድሚ ሕጂ ቅድሜና ዝተሓከሙ ሰባት ቅድሚ ሕጂ ዝነበሩን ናይ ሕጂ ዘለዎን መስርሕ ወይ ከዓ ስእሊ ብዓይንና ክንርአን ከነረጋግፅን ኣለና እዚ ድሕሪ ምግባርና ድሕሪ መስርሕ ደሎ ድሕሪ ሰርጀሪ ወይ ከዓ ድሕሪ መጥባሕቲ ድማ ሙሉእ ፅሬት ክነካይደሉ ወይ ከዓ ክንከታተሎ ኣለና ንዘሳሕየና ድማ ዝኾነ ክንተናኽፎ የብለን ምክንያቱ ነባር ዝኾነ በሰላን ከምኡውን ረኽስን ከምፃልና ስለ ዝኽእል እዚ ድማ ተሳዕቤኑ ከቢድ እቲ መስርሕ ዕውት ኮይኑ ምዝውዳእ እቲ ሓቀኛ ዝኾነ ውፅኢት ንምርካብ ካብ 6 ወርሒ ክሳብ ዓመት ስለ ዝወስድ ግዜ ክንህቦ ይግባአና ማለት ክንህወኽ የብልናን ድሕሪ ወርሒ ወይ ከዓ 2 ወርሒ እቲ ዝረአ ዝነበረ ፀጉሪ እንተዳረጊፉ ድማ ክንዳሃለ የብልናን ምክንያቱ እቲ ሱር ዝኾነ ፀግሪ ናይ ፀጉሪ ብሂወት ስለ ዘሎ ናይ ክዓቢ ተኽእሎ ስለ ዘለዎ ሕፅር ብዝበለ መስርሕ ምትካል ፀጉሪ ሓያል ሳይንሳዊ መስርሕ ዝሓትት ኮይኑ ጥዑይ ኣካልን ክኢላ ሓኪምን ብዙሕ ትዕግስትን ዝሓትት እዩ እዚ ውሳነ ዝቅድሚ ውሳነ ድማ ምስ ሓደ ስፔሻል ዝኾነ ዶክተር ምኽሪ ክንወስድ ይግባአና ናይ ሎሚ ቪድዮ ትሕዝቶና ነዚ ይመስል ነይሩ ኣብ ሃናፂ ሓሳብ ቲቪ መፂኹም ስለ ዝተኸታተልኩም እናመስገና እዛ ቪድዮ ጠቃሚት ኮይና እንተረኺብኩማ ላይክ ሃብዋ ንፈተውትኹምን ቤተሰብኩምን ክበፅሖም ሼር ብምግባር ንዝያዳ ትሕዝቶ ሰብስክራይብ ኣይትረስዑ ኢኹም ኣብ ቀጻሊ ቪድዮ ክሳብ ንራኸብ ከዓ ሰሰናይ ንዓኹም